سلام كما تولو كبرات تخاطاتلتي نلومي على ربع 20 كلتن قنبوت 2024 حزنهم زمتنا زيناتاتنا بخم نغربولو ساعة أخيل لهم ناي وترو تخاطاتلتي نمخان سابسكرايب كتقبرونا چانانا بيتساب كتكونون دا تلابخم كيسافت سامر كتكاتاتولنا بخبرن دا عدمكو سناي مكتتال كدم حيدت معالتات حادي إرتراوي سدتنيا أب كل الأمحارة بزي تفلت عطوات تيجوي دحر مغتانم عم محبراوي مرخبيتات أزرارابي كوينو تنهم تي أب كل الأمحارة زغوم إرتراويان سدتنيا تازنبرو معسكر زاقيت تأتتاوي وحسنتون كم زي بلو يزغلت بي سي بزعبات غتلت منت اتقداين أملكتو أبالا سدرابيتو أزراريبو كم زنبرن باعالت بيتو أبراهام ملاش كم اون حادثو مكقل زيدا لينيك أربا أبار سدرابيت بي سي كم زحبرو أبتع على زقات أمنقر كم زسعبي مثل تي مواتي سدتنيا أغديمو أم معسكر ما عيني زنبرين آتو لم برها كم زبهالن عدمي 5 عمد كم زخونان سدتنيا أبوشو عتقول عنيم كاب إيرترا هابزوت 15 عمد جيريوم بيتسو دما موسو تتصمبيرو منبار كاب زجمرو 10 عامتات تقصيرهم اللهم اب حدار كلتشن عسران اب كل تግራይ ኩናት ተወሊዑም ኣብቲ እዋን ኣብ ትግራይ ዝነበራ ኩለን እተን ኤርትራውያን ዝዕቆብለን ዝነበሩ ማዕስከራት ሙሉ ብሙሉ ዓኔን ኣብተን ማዕስከራት ዝነበሩ ኤርትራውያን ስደተኛታት ድማ ናፈቐዱ ክበታተኑ ከም እተገደዱ ዝፍለጥ እዩ እዛ ግዳይ ስድራ ቤቱን በዚ ምክንያት ካብ ማዕስከር ማይ ዓይኒ ናብ ኣብ ክልል ኣምሓራ ዝርከብ ማዕስከር ስደተኛታት ኣለምዋይ ከም ዘምርሐት ወይዘሮ ኣብርሀት ምላሽ ተረድም ቅድሚ 2 ዓመት ዝቆመ ማዕስከር ስደተኛታት ኣለምዋይ በብዝሒ ስደተኛታት ዝተጨናነቐን ውሑድ ፀጥታዊ ኩነታት ዘይብሉን ኮይኖም ብዙሓት ስደተኛታት ግዳያት መጮይቲ ክትራንን ስርቅን ቅትለትን ይኾኑ ከም ዘለዉ ጸሓፍቲ ማዕስከር አቶ ዮሴፍ ኣብ ተመሳሳሊ ዛዕባ ቢቢሲ ኣብ ዝሃቦ ቃል ጠቒሱ ነይሮም ወይዘሮ ኣብርሀትን ንኣስጋእነትን ፀጥታዊ ኩነታትን እቲ ኣብ ክልል ኣምሓራ ዝቆመ ማዕስከርን እታ ከተማ ብሓፈሻ ዘለዋ ፀጥታዊ ኩነታትን ከተረድእን ከላ ኣብዚ ቦታ እዚ ፀጥታ የለን ሓላዊ የለን ኣዊኻ ዝረዳእካ ሰብ የለን ወተሃደር ኣይረዳእካ ገለ ይረዳእካ ወተሃደር እንተመፀ ንሰውን ሰብረ ስለዝኾኑም ይቀትልዎም በመባል ህፃናቱን ይጭወይ ከም ዘለዉ ተዛረበም ኣብዚ ሓለፈ ወርሒ ወዲ 12 ዓመት ኤርትራዊ ኣማን መሐመድ ኣብ ትምህርቲ ውዒሉ ናብቲ መንበሪ ማዕስከር ኣለምዋጭ ኣብ ዝምለሰሉ ዝነበረ እዋን ከምዚ ተጨወየን ብገንዘብ ከም ዝተፈትሐን ተገሊጹ ምንባሩ ኣይርስዓን ኣብርሀት ኣብቲ በዓልቲ ቤታ ዝተጨወየላ መዓልቲ ጓላ ክትሕክም ናብ ኣዲስ ኣበባ ከይዳ ከም ዝነበረ ተዛረበ ብዛዕባ እታ መዓልቲ ካብ ደቃን ካብ ጎረባብታን ዝረኸበቶ ሓበሬታ መሰረት ጌራን ቢቢሲ ኣብ ዝሃበቶ ቃል እቶም ጨወይቲ ዓርብ ለይቲ ከም ዝመፁን 4 ሰባት ኮይኖም ወተሃደራት ንበረኻ ወሲዶም ኣብ በረኻ ከም ዝቀተለዎም ነጊሮም ንትብል እታ በዓልቲ ቤቱ ወሲኻ ኣበይ ከም ተረኽበ ሕጂ እውን ንጹር ዝፈልጦ ነገር የለን ኣብ በረኻ ተቐቲሉ ከም ዝተረኽበ ግን ሓቢሮም ንትብል ነስርዓት ቀብሪ ኣቶ ለምለም በርሀ ብቐዳም ክፍጸም ከሎ መንነቱ ክግለጽ ዘደለየ ኣባልታ ስድራ ቤቱን እቶም ዕጡቓት ለይቲ ሰዓት 5 መጺኦም ንኣቶ ለምለም ከም ዝወሰድዎ ይገልጽ ካብ ማዕስከር መንገዲ ሰዓት ኬትካ ጭላ ዝበሃል ቦታ ከም ተረኽበን ሬሳ ብሕክምና ምስ መጸና ንሱ ኮይኑ ጸኒሕና ብምባል እቲ ሬሳ ናይ ለምለም ምዃኑ ከም ዘረጋገጹ ሓቢሮም ኣብዚ ጉዳይ ቢቢሲ ተወሳኺ ሓበሬታ ንምርካብ ናብ ምምሕዳር ዳባት ተደጋጋሚ ፈተነ እንተገበረውን ኣብ ክልል ኣምሓራ ኢንተርኔትን ማሕበራዊ መራኸቢታትን ስለዝተቋረጹ ካብታ ስድራ ቤት ስእልን ስእላዊ ሓበሬታን መነባብሮ እቲ ማዕስከር ክንርክብ ኣይከኣልናን ይብል እቲ ጸብጻብ ቢቢሲ ኣብ ኡጋንዳ ልዑል መጠን ሓደጋ ተሽከርከርቲ ዝረኣየላ ከተማ ካምፓላ ኣብ ዝሓለፈ ሰሙን ጥራይ ሂወት 65 ሰባት ከም ዝሓለፈ ፖሊስ ሃገር ኣፍሊጡ ፖሊስ ኡጋንዳ ኣብ ዘውፅኦ ጸብጻብ ኣብ ዝሓለፈ ሰሙን ጥራይ ብሓደጋ ተሽከርከርቲ ሂወት 65 ሰባት ክጠፍእ እንከሎም 338 ድማ ፎኪስን ከቢድን ሃሰይቲ ከም ዝበጽሖም ኣፍሊጡ ካብዚ እቲ 45 ሚእታዊት ብተጠቀምቲ ሞተር ሳይክል ዝሰዓበ ኸውን እንከሎም ካብ ጠቕላላ ምውታት 29 ዘወርቲ ሞተር ሳይክል 18 ተጓዓዝቲ 7 ተጓዓዝቲ ሞተር መኪና 4 ተጓዓዝቲ ሞተር ሳይክል 3 ብብሽክለታ ዝንቀሳቀሱ ዝነበሩ ከምኡውን ካልኦት 4 ምስ ሓደጋ ተሽከርከርቲ ዝተሓሓዝ ሳዕቤናት ከም ዝሞቱ ትዝወፀ ጸብጻብ ይረድእ ብብዝሒ ኤርትራውያን ነበርቲ ዝቕመጠላ ከተማ ካምፓላ ምስ ዝልዑል መጠን ሓደጋ ተሽከርከርቲ ዝተሓሓዝ ሞትን ከበድቲ መቁሰልትን ዝረኣየሉ ሂወት ኣብ ብዙሓት ዜጋታት ኣብ ሓደጋ ክወድቕ ከም ዝጸንሐን ኣብ ዝቐረባ እዋን ጥራይ ሂወት ሓደ ዲያቆን መጥፍኡ እውን ዝተኸታተልናዮ ሕማቕ ዜና እዩ ብፍላይ ብሞተር ሳይክል ዝግበር ጉዕዞ ኣብ ርእሲ እቲ ዘሎ ናይ ስርቅን ዓመፅን ተርእዮታት ሸለልትነት ዝመልኦ ኣሰካፊ ምዃኑ እዮም ዝተፈላለዩ ወገናት ዝገልጹ በዚ ኣጋጣሚ ንኩሎም ተሳፈርቲ ዜጋታት ኤርትራውያን ድማ ብፍላይ ጽዑቕ ናይ ጥንቃቐ መደባት ክገብሩን ሓደጋ ብፍጹም ውጋድ ኣይከኣልኒ ብውሕዱ ግን ምቕናስ ግን ከም ዝከኣል እዚ ድማ መሰረታዊ ጥንቃቐ ምክያድ ናይ ሂወትን ሂወት ስድራ ቤትን ሓላፍነት ምስካም ግዴታ ምዃኑ ክንግንዘብ ይግባእ
ናብ ካልእ ዜና ምስ እንሰገር መግለፂ ሓዘን ግዚያዊ መንግስቲ ትግራይ ትማሊ ምሸት ኣብ ወረዳ ራያ ዓዘቦ ከብቲ ዝጓስዩ ዝነበሩ ኣብ ዶብ ትግራይን ዓፋርን ብፍርቂ ለይቲ ብዝተፈፀመ መጥቃዕቲ ህፃን ዝርከብዎም 7 ሰላማውያን ሰባት ተጋሩ ተቐቲሎም ክብል ግዚያዊ መንግስቲ ክልል ትግራይ ናይ ሓዘን መግለፂ ኣውፅኡ። እቲ መግለፂ ወሲኹ ብሞት ንጹህ ህዝብና ዘለዎ ከቢድ ሓዘን ብምግላጽ ንስድራን ኣዝማድን ምጽናዕ ንምነ ኢሉ ነዚ ዘስካሕክሕ ገበን ዝፈጸሙ ኣባላት ካብ ከባቢ ዓፋር ዝመጹ ኮይኖም መንግስቲ ክልል ትግራይ መንነቶም ብቐረባ ይከታተል ኣሎ ኢሉ ገበነኛታት ንምልላይ ንመሓዘን ዝግበር ጻዕሪ እናተጠናኸረ ክቕጽልን ኣብ ዝበፅሕናሉ እዋን ንህዝብና ከነፍልጦ ኢና ኢሉ ብሄራዊ ክልላዊ መንግስቲ ዓፋርን ፌደራል ፖሊስን መንግስቲ ክልል ትግራይ ነቶም ገበነኛታት ብምድላይ ናብቲ ገበን ዝፈጸሙሉ ከባቢ ብምምጻእን ሓላፍነቶም ጸውዒት የቕርቡሎም። ህዝቢ ምምሕዳርን ወረዳ ራያ ዓዘቦ ነቲ ኩነታት ንምርግጋን ንምቁፅጻርን ብዝገበሮ ዓብይ ጻዕሪ ከም ዝተባብዐን መንግስቲ ክልል ትግራይ ድማ በዚ ኣጋጣሚ ገበነኛታት ንምሓዝ ናብ ሕጊ ምቕራብን ዝገብሮ ዘሎ ጻዕሪ ቀጻሊ ምዃኑ እቲ ፍጻመ መንነቶም ብዘይተፈልጡ ዕጡቓት ፍርቂ ለይቲ ሶኒ ራያ ዓዘቦ ከባቢ ዶብ ዓፋር ትግራይ ከም ዘጋጠመ እቶም ገበነኛታት ኣብ ክልል ዓፋር ከም ዝመፁ ይእመን። ቀዳማይ ሚኒስተር አብይ አሕመድ ኣብ ስልጣን ኣብ ዝጸናሐሎም 6 ዓመታት 5 ሚኒስተራት ሚኒስትሪ ምክልኻል ኮይኖም 6 ግዜ ተሸይሞም ኣለዉ። አብይ ናብ ስልጣን ምስ መጽአ ኣብያተ ዕዮ መንግስቲ ፌደራል ዳግም ክውደቡ ካብ ምግባር ሓሊፉ ኣብ ዝተፈላለዩ እዋናት ካቢነ ሚኒስተራት ቀየር ክርአ ጸኒሖም። ኣብዚ መስርሕ እዚ ሚኒስትሪ ምክልኻል ተደጋጋሚ ለውጢ ክግበረሉ ከም ዝጸንሐን ነዚ ትካል ምምራሕ ዝተሸሙ ሚኒስተራት ነፍሲ ወከፎም ካብ 6 ወርሒ ክሳብ 1 ዓመትን መንፈቕን ጥራዮም ኣብቲ ስራሕ ጸኒሖም። ኣብዚ ሰሙን ድማ ቅድም ኢሉ ፈላሜቲ ጓል አንስተይቲ ሚኒስተር ምክልኻል ተባሂላ ተሸይማ ዝነበረት ዓይሻ መሐመድ ዳግም ነቲ ቤት ዕዮ ክትመርሕ ተመዚዛላ። አብይ አሕመድ ፈላማይ ካቢንኡ ክውድብ እንከሎ ፈለማን አቶ ሞቱማ መቃሳ ክሸሞን ከሎም ድሕሪኡ ዓይሻ መሐመድ አቶ ለማ መገርሳ ዶክተር ቀነአ ያደታ ዶክተር አብርሃም ብላይ ሕጂ ድማ ዓይሻ መሐመድ ሚኒስተራት ኮይኖም ተሸይሞም ኣለዉ። እቲ ቀዳማይ ሚኒስተር ሓዊሱ ኢታማጆር ሽም ሓይልታት ምክልኻል ኣብ ልዕሊ ኣመራርሓ ሰራዊት ምክልኻል ዝዓበየ ስልጣን ከም ዘለዎም ኣብቲ ሕገ መንግስትን ኣዋጃትን እቲ ሰራዊት ሰፊሩ ይርከብ። በመሰረት ቁዋመት ሀገር እቲ ቀዳማይ ሚኒስተር ጠቅላላ አዛዚ ሰራዊት ብምዃን ንሰራዊት እቲ ሀገር ብላዕለዋይነት ከም ዝእዝዞ አንቀጽ 74 እንትቆም ይረድም። በመሰረት ዝወፀ አዋጅ ሰራዊት ምክልኻል እቲ ሀገር ስልጣንን ሓላፍነትን አባል ካቢነ እቲ ሀገር ዝኾን ሚኒስትር ምክልኻል ኣብ ወተሃደራዊ ትካላት እቲ ሀገር ዝለዓለ ስልጣን ካብ ዘለዎም ውልቀ ሰባት ኢታማጆር ሽም ሓደ እዩ። ኣብዚ ሕጂ እዋን ኣብ ሓላፍነት ዘሎ ፊልድ ማርሻል ብርሃኑ ጁላ ኮይኑ በመሰረት አዋጅ ሰራዊት ምክልኻል ስልጣንን ሓላፍነት እቲ ኢታማጆር ሽም ነቲ ቀዳማይ ሚኒስተርን ሚኒስትር ምክልኻልን ኣብ ዙርያ ወተሃደራዊ ጉዳያት የማኽር። ብትእዛዝ እቲ ቀዳማይ ሚኒስተር ድማ ሰራዊት ይዋፍርን ይዋግን። እዚ ናይ ሰበ ስልጣን ለውጢ ተወሲኹ ድማ ሓለፍቲ ምክልኻል ኢትዮጵያን ኢጣልያን ኣብ ሮማ ላዕለዋይ ደረጃ ዝርርብ ከም ዘካየዱ ዝፍለጥ ኮይኑ ሓላፊ ጀነራል ስታፍ ዕጡቕ ሓይልታት ኢትዮጵያ ፊልድ ማርሻል ብርሃኑ ጁላ ምስ ኢጣልያዊ መዘንኡ ኣድማይራል ጁሰፔ ካቮ ድራጎነ ኣብ ሮማ ላዕለዋይ ደረጃ ዘግተ ከም ዘካየደ ተፈሊጡሎም። ብፊልድ ማርሻል ብርሃኑ ጁላ ዝምራሕ ጉጅለ ልኡኽ ሓይልታት ምክልኻል ሃገር ኢትዮጵያ መዛኑ ጣልያን ናይ ኢጣልያ ወግዓዊ ዑደት ንምክያድ ተዓዲሙ ከም ዝነበረን ወተሃደራዊ ልኡኽ ኢትዮጵያ ናብ ርእሰ ከተማ ኢጣልያ ምስ በጽሐ ብላዕለዎት ወተሃደራዊ ሰበስልጣን ኢጣልያ መወ ኣቀባብላ ከም ዝተገብረሉ ይፍለጥ። ፊልድ ማርሻል ብርሃኑ ጁላን ኣድማይራል ጁሰፔ ካቮ ድራጎነን ኣብ ምዕባይ ወተሃደራዊ ምትሕብባር ክልቲአን ሃገራት ዘተኮረ ንዋታዊ ዘተ ከም ዝተኣከቡን ሓላፊ ወተሃደራዊ ሓይሊ ኢትዮጵያ ኣብ ዘካየዶ ዘተ ኣብ ዓውዲ ምክልኻል ኢትዮጵያን ኢጣልያን ንዓበየ ዝኸይድ ዘሎ ስትራቴጂካዊ ምሕዝነት ኣጉሊሖም። ብመሰረት እዚ ቀዳማይ ሚኒስተር አብይ አሕመድ ኣብዚ ዓመት ናብ ኢጣልያ ዘካየዶ ዑደትን ኣብ ዝሓለፈ ዓመት ቀዳማይ ሚኒስተር ጆርጂያ ሜሎኒ ናብ ኢትዮጵያ ዘካየደቶ ወግዓዊ ዑደትን ርክብ ክልቲአን ሃገራት ዝያዳ ይጠናኸር ምህላው ምስክር እዩ ዝበሉ እቶም ሰበስልጣን ኣብ ቀረባ እዋን ኣድማይራል ጁሰፔ ካቮ ኣብ ኢትዮጵያ ዘካየዶ ዑደት ኣብ ወተሃደራዊ ጽላ ምትሕብባር ኣብ ምሕያል ልዑል ኣበርክቶ ከም ዝገብር ኣስሚሩሉ። ሶማላዊ ዕጡቕ ጉጅለ አልሸባብ ሓድሽ ወተሃደራዊ ኣዛዚ ከም ዝመዘዘ ካብ ወኪል ሃገራዊ ድሕነት ሃገር ዝወፀ ሓበሬታ ኣፍሊጡ። ኣማኻሪ ሃገራዊ ድሕነት ሑሴን ሼክ ዓሊ ከም ዝሓበሮም እዚ ሓድሽ ኣዛዚ ኣብ መሬት ንዝግበር ኩሉ ናይ ኣጋር ስርሒታት ክመርሖ እዩ። እዚ ጉሌድ አልካካሲ ዝተባሃለ ኣዛዚ ኣብ መሰረታት ናይቲ ዕጡቕ ጉጅለ ልዑል ተቐባልነት ከም ዘለዎን ምስ ካልኦት መራሕቲ አልሸባብ ጥቡቕ ናይ ስራሕ ዝምድና ከም ዝውንንን እቲ ሓበሬታ ኣረዲኡም። ብዛዕባ ጉሌድ ብዙሕ ዝፍለጥ ነገር እኳ እንተ
ዘየለ ሓደ ዝኸድዕ ኣባል ኣሸባብ ነበር ንድምፂ ኣሜሪካ ብመሰረት ዝሃቦ ሓበሬታ ግን ተኣዛዚ ኣብታ ብዙሕ ምንቅስቓስ ኣልሸባብ ዘይረኣየላ ፑንትላንድ ዝነበረ ከይኮነ ከም ዘይተርፍ ይግመት። ንሱ ነቲ ኣብ 2022 ብሕቡራት መንግስታት ኣሜሪካ ከም ግሎባዊ ኣሸባሪ ዝተመዝገበ ያሲር ጂዒስ ተኪኡ ክሰርሕ ከም ዝኽእል እውን ኣመታት ይወፅእ ኣሎም። نروي ايرلندن اسبانيا فلسطين كم هاجر بوقي افلوتو كم زهبا افليطن نروي ايرلندن اسبانيا مونغو اسرائيل فلسطينيين نزكايد جرر نمميچا تسفا بمغبار فلسطين منغستاونت افلوتو كم زهبا افليطن قدامي مينستر سلسين هاجرات فلسطين افلوتو منغستاونت بمهاب نتينا كلتا هاجرات مفتاحي كتغبرو مخانوم تمال ربع افليطم قدامي مينستر ايرلند سايمون هاريس قدامي مينستر نروي يوناس هاجهارن قدامي مينستر اسبانيا بيدرو سانشيزن هاجروم فلسطين ፍልጦ ሄባ ከም ዘወሰና ዝሃቦ መግለጫ አፍሊጦም ቀዳሞት ሚኒስተራት እስጳኛን ኖርዌይን ሃገራትን ዝመጽእ ሰሉስ ንመንግስቲ ፍልስጤም በወግዒ አፍልጦ ከም ዝህባ አፍሊጠን ኣለዋም ንፍልስጤም አፍልጦ መሃብን ፍታሕ ክልተ ሃገራት ኣብ ምሕዳር ፍልስጤም ማእከል ምግባርን ንእስራኤል እውን አገዳሲ ምዃኑ ወሲኾም ሓቢሮም ብውሳነ እተን ሃገራት ዝተቆጣዕት እስራኤል ኣብ አየርላንድን ኖርዌይን ዝርከቡ ዲፕሎማሰኛታት ህጹጽ ምምኽኻር ክገብሩ ጸዊዖም ሚኒስተር ጉዳያት ወጻኢ እስራኤል ነተን ፍልስጤም አፍልጦ ክህባ ዝወሰነ ሃገራት ንጹር መልእኽቲ ክሰድድ ዝደሊ እስራኤል ምስቶም ልኡላውነታት ዝፈታተኑ ንጸጥታ ሓደጋ ዘእትውን ካብ ምግጣም ኣይተሓምቕን ክብሉ ወቂሶም ወሲኹ ድማ እስራኤል ንውሳነታ ሃገር ስቂላ ሸለል ከም ዘይትብሎን ብፍላይ ስፔን አፍልጦ ፍልስጤም ክውንን ተገይራቶም ከቢሳዕቤን ከም ዝስዕብን ገሊጹ ተመሳሳሊ ስጉምቲ ክወስድ እዩ ክብል ኣጠንቂቕሎም እቲ ብሰለስቲአን ሃገራት ዝወሰድኦ ውሳነ ሽበራ ሳዕቤን ከም ዘለዎ ንፍልስጤማውያንን ዓለምን መልእኽቲ ዘመሓላልፍ እዩ ዝበለ እቲ ሰበስልጣን ናይ እስራኤል እቲ ስጉምቲ ኣብቲ ዞባ ዝያዳ ግብረ ሽበራ زمرقان كم زسعب نتسفى سلام أب حدا جازوتيو كبلا تنقهم بمسيرة أب قرب أوان أب حبرات هاجرات زتلاخر دبدا بابو حدو 240 هاجرات نفلسطين مفلتو خيبان كلهم زد مع إسران كلتن هاجرات حبرات إمارات عرب 50 كلتن أبلات هاجرات ود بإسلام ومتحق جازن 220 أبلات من قسقاسنات هاجرات زتقال اليوم زحجي بغدوي منستر بنيامين نتنياهو زمرح من محدار إسرائيل ون أب كازا معرباوي جم بحرن فلسطين ما يتحجر كتبلو خمزة يدلن نايز ምክንያት ድማ ኣብዞም ከባቢታት ፍልስጤማውያን ሃገር እንተ ተመስሪታ ንህላዊ እስራኤል ሓደጋ ምዃኑ ብትሪ ሙግትም አባላት ጉጅለ ሑቲ ናይ የመን ኣብ ቀይሕ ባሕሪ ኣብ ልዕሊ ትጓዓዝ ዝነበረት ናይ ነዳዲ መርከብ ሚሳይል ወንጭፉ ከም ዝወቅዕ ሓቢሮም አልሑቲ ናይ የመን ኣብ ቀይሕ ባሕሪ ኣብ ልዕሊ እትጓዓዝ ዝነበረት ነዳዲ ዝፀዓነት መርከብ መጥቃዕቲ ከም ዘካየደን ሰበስልጣን ሑቲ ኣብ ዝሃብዎ መግለፂ ኣብ የመን ብዝተሰንዐ ባሊስቲክ ሚሳይል ነታ መርከብ ከም ዝሃረማ ኣፍሊጦም እታ ነዳዲ ዝፀዓነት መርከብ መጠናዊ ጉድኣት ወሪድዋን ገዚኡ ኣንፈት ኣጥፊያ እኳ እንተሃለወት ብእዋኑ ጽገና ተገይሩላ ብዘይገለ ረድኤት ጉዕዞኣ ከም ዝቐፀለት ተገሊጹ እታ ዋንነት ግሪክ ዝኾነት መርከብ ኣብ ሩስያን ሓፂር እዋን ድሕሪ ምጽናሕ ናብ ቻይና ተመርሕ ምንባራ ይግለጽ ማእከል ንግዲ ባሕሪ ዓባይ ብሪጣንያ እቲ መጥቃዕቲ ከም ዝተፈጸመ ኣረጋጊጹ ንዝወረደ ዕንወት ብዝምልከት ግና ዝርዝራዊ ሓበሬታ ይሃበን አልሑቲን ሓንቲ ብሰራዊት ኣሜሪካ እትውነን ሰብ ኣልቦ ነፋሪት እውን ሃሪሙ ከም ዘወደቐ ሓቢሩ ከም ዝነበረን ብማእከላይ መሪሕነት ኣሜሪካ ንሓቂ ነዚ መጥቃዕቲ ብዝምልከት ዝተዋህበ መግለፂ ግን ዛጊት የለን አልሑቲ ኣብ ውሽጢ ክልተ ሳምንታት ንኻልኣይ እዋን ሰብ ኣልቦ ነፋሪት ኣሜሪካ ሃሪሙ ከውደቕ እንከሎም እስራኤል ኣብ ልዕሊ ጋዛ ተካይዶ ዘላ ደብዳብ ደው ከተብል ጸቕጢን ምፍጣር ኣብ ቀይሕ ባሕርን ወሽመጥ ዓደን ንዝንቀሳቐስ መራኸቢ መጥቃዕቲ ከውርድ መጽንሑ ዝፍለጥ እዩ ዝኸበርኩም ተኸታተልቲ ንሎሚ ረቡዕ ዝበልናዮም ትሕዝቶ ዜናና ዝፈጽምና ኣለና ንስለ መከታተልኩም ብልቢ የመስግን ሰላም